راديو إيرنا ኤርትራ ብትርከበን ሃገራት 250 ጋዜጠኛታት ተኣሲሮም ኣለው ክብል ሲፒጄ ኣፍሊጡ። አሸባብ ኣብ ከባቢ ቤተ መንግስቲ ሶማል መጥቃዕቲ ካይዱ። ኣሚር ቀጠር ኣብ ሪያድ ንዝካየድ ዋዕላ ወሽመጥ ንኽሳተፍ ዝቐረበሉ ዕድመ ነጺጉ። ዜና ብዝርዝር ክሳብ 1 ታሕሳስ 2019 ኣብ ዝነበረ ግዜ ብደረጃ ዓለም 25 ጋዜጠኛታት ተኣሲሮም ከም ዘለው ኣብ ኒውዮርክ ዝመደበሩ ኮሚቴ ንድሕነት ጋዜጠኛታት ኣፍሊጡ። እቲ ኣህጉራዊ ትካል ብ11 ታሕሳስ ኣብ ዝዘርግሖ መግለጺ ጋዜጠኛታት ብምእሳር ቀዳሞት ዘለዋ ሃገራት ቻይና፣ ቱርኪ፣ ስዑድ ዓረብ፣ ግብፂ፣ ኤርትራ፣ ቪየትናምን ኢራንን ምዃንን ኣስሚሩሉ። ቀዳሚት ተሰሪዓ ኣብ ዘላ ቻይና 48 ጋዜጠኛታት ኣብ ማእሰርቲ ክርከቡ እንከለዉ ቱርኪ ብወገና ልዕሊ 100 ናይ ብሕቲ መርበባት ሓበሬታ ድሕሪ ምዕፀዋ 47 ጋዜጠኛታትን ብሎገራትን ብምእሳር ካልኣይ ደረጃ ሒዛላ። ጽገናዊ ለውጥታት ምትእታው ጀሚረ ኣለኹ ኣብ እትብል ዘላ ስዑድ ዓረብ 26 ጋዜጠኛታት ኣማሒሩ ይርከቡ። ግብፂ እውን ካብ ናይ ስዑድ ዓረብ ዘይውሕድ ብዝሒ ጋዜጠኛታት ቀይዳ ከም ዘላ ኮሚቴ ንድሕነት ጋዜጠኛታት ጠቒሱ። ኤርትራ ብትርከበን ካልኦት ሃገራት እውን ብተመሳሳሊ ዝተኣስሩ ጋዜጠኛታት ከም ዘለዉ መልኪቱ። ነዝሓለፈ ልዕሊ 10 ዓመታት ብምእሳር ጋዜጠኛታትን ሕማቕ ኩነታት ናጽነት ፕረስ ምስ ቀዳሞት ኣብ እትስራሕ ኤርትራ ካብ መስከረም 2001 ኣትሒዙ ዳሃዮም ዝጠፍኡ ኣሳት 15 ጋዜጠኛታትን ጸሓፍትን ከም ዘለዉ ይፍለጥ። ኣሚር ቀጠር ሸኽ ታሚም ብን ሐመድ አታኒ ኣብ ሪያድ ንዝተኻየደ ዋዕላ ሃገራት ወሽመጥ ዓረብ ንኽሳተፍ ዝቐረበሉ ዕድመ ከም ዝነጸገ ማዕከናት ዜና ማእከላይ ምብራቕ ሓቢረን። እቲ ኣሚር ኣብቲ ብ10 ታሕሳስ ዝተጋበ ዋዕላ ሃገራት ወሽመጥ ዓረብ ንኽሳተፍ ካብ ንጉስ ሳልማን ዕድመ እኳ እንተቐረበሉ ኣብ ክንድኡ ንቀዳማይ ሚኒስተር ሸኽ ዓብደላ ቢን ናስር አታኒዩ ናብ ሪያድ ልኢኽዎ። ኣብቲ ንምትፍናን ስዑድ ዓረብን ቀጠርን ከህድእ ተኽእሎ ኣለዎ ዝተባህለሉ ዋዕላ ኣሚር ቀጠር ብኣካል ክሳተፎ ብዘይምኽኣሉ ንንጉስ ስዑድ ዓረብ ከም ዘቖጥዐ ዲፕሎማስያውያን ምንጭታት ኣሚቶም። ባሕሬን ብወገን ኣብ ዘውፅኣቶ መግለጺ ኣሚር ቀጠር ኣብቲ ዞባዊ ዋዕላ ብኣካል ክሳተፍ ብዘይምኽኣሉ ቀጠር ምስሓባት ሃገራት ወሽመጥ ንምፍታሕ ዕቱባት ተሓዛ ከም ዘይብላ ዘነጽር እዩ ክብል ነቒፉ። ቀጠር ብሕውነት እስላም ንዝፍለጡ ጉጅለታት ትምውልያ ብዝብል ስዑድ ዓረብን ሕቡራት ኢማራትን ዘማእከልኦ ከባቢ ኣንጻር ቀጠር ካብ 2017 ኣትሒዙ ይቕጽል ኣሎ። ዝሓለፈ ወርሒ ሚኒስተር ጉዳያት ወጻኢ ቀጠር ናብ ርያድ ድሕሪ መብጽሑን ስዑድ ዓረብ ድማ ሃገራዊት ጋንታ ኩዕሶ እግሪ ኣብ ቀጠር ናብ ዝካየድ ዘሎ ዋንጫ ሃገራት ወሽመጥ ንኽትሳተፍ ምልኣኻን እቲ ምስሓብ ከብቅዕዩ ዝብል ተስፋታት ጸኒሑ እዩ። ኣብ መንጎ ስዑድ ዓረብን ቀጠርን ዝተፈጥረ ምክፍፋል ኤርትራ ትርከበን ሃገራት ቀርኒ ኣፍሪቃ ጸግዕታት ናብ መሓዚ ደፋፊእወን። ኤርትራን ጅቡትን ጸግዒ ስዑድ ዓረብ ክሕዛን ከለዋ ሱዳን፣ ሶማልን ኢትዮጵያን ድማ ዘይሻራዊ መርገጺ ወሲደን። አሸባብ ኣብ ቤተ መንግስቲ ሶማል መጥቃዕቲ ምክያዱ ፖሊስ ሞቃዲሾ ሓቢሩ። ልብሲ ፖሊስ ዝተኸድኑ 5 ኣባላት አሸባብ ኣብ ከባቢቲ ቤተ መንግስቲ ኣብ ዝርከብ ሆቴል መጥቃዕቲ ከም ዝኸፈቱ ዝጠቐሰ ምኽትል ኮሚሽነር ፖሊስ ዛኪያ ሓሰን ብውሕዱ 2 ካብቶም ዕጡቓት ከም ዝተቐትሉ ገሊጹ። ፖሊስ ኣብቲ ሆቴል ካብ ዝነበሩ 82 ሰባት ናብ ውሕስ ቦታ ክግዕዝ እንከሎ ጸጥታት ከባቢ ሙሉእ ብሙሉእ ከም ዝተቖጻጸሮ መልኪቱ። ዕላማቲ ብ11 ታሕሳስ ዝተኻየደ መጥቃዕቲ አሸባብ ናብ መን ዘነጸረ ምንባር እኳ እንተዘይተገልጸ ኣብ ጥቓቲ ብጽኑዕ ዝሕሎ ቤተ መንግስቲ ዝርከብ ሆቴል ብርክት ዝበሉ ሰበስልጣናትን ዲፕሎማስኛታትን እዮም ዝቕመጡ። አሸባብ ኣብ ልዕሊ መንግስቲ ሶማል ዘካይዶ ዘሎ መጥቃዕትታት እናሓየለ ይመጽእ ከም ዘሎ ዘገንዘቡ ዝተፈላለዩ ወገናት ሃገር ካብ 2006 ኣትሒዙ ተዋፊሩ ዝርከብ ልዕሊ 15,000 ዝግመት ዓቃብ ሰላም ሰራዊት ሕብረት ኣፍሪቃ ኣበርክትኡ እናዛሕተለ ይመጽእ ከም ዘሎ ነቒፎም። ዜና ኣብዚ ይፍጸም። إذاعة إيرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን ስለ ዝጸናዕና መግዛእቲ ስዒርና ንህግደፍ ስለ ዘምለኽና ጀጋኑ ነጥፋ ኣለና። ጽላል ካብ ሕቡራት መንግስታት ኣሜሪካ إيرنا هنا إذاعة إيرنا الدولية.
ኣብ ሕብረተሰብና ሕነኡ ዘይፈዲ ወዲ ኣድጊ ዝብል ብሂል ኣሎ። ቀጥታዊ ትርጉሙ ድማ ንቤተሰብካን ዓጽመ ስጋኻን ዝቐተለ ወይ ዝዘለፈ ውልቀ ሰብ ወይ ጉጅለ ሸለላይ ትብሎን ኢኻ ማለት እዩ። ንበዳሊ ሕጊ እንተሎ ብሕጋዊ ኣገባብ ከሲስካ ናብ ፍርዲ ተቕርቦ። ብዙሕ እዋን እውን ብዘይ ሕጊ ሕነ ምፍዳይ የጋጥም እዩ። ሓደ ሓደ እዋን ድማ ነቲ ደም ምፍሳስ ወይ ምቅታልን ምግሃስ ክብረትን ዕንወትን ብዓበይቲ ዓዲ ብቤተሰብ ወይ ብሕጊ ዓዲ ብምክሓስን ይቕረ ምብሃልን ከም ዝሃዲ ይኸውን። ሕሉፍ ሓሊፉ ንዘጋጥም ቅስለት ሰብ ንምፍታሕ መንቀጽ ደም ተባሂሉ ኣብ መንጎ ቐታልን ምዋትን መውስዎን ቃል ኪዳንን ይፍጸም። ቀዳሞት ዓድኻን ክዝመት ዓይንኻይ ትተዓመት ክብሉ እንከለዉ ሕልና ዘለዎ ሰብ እንተኾንካ ንመሰልካ ንመሬትካ ንህይወትካን ንንብረትካን ጥራይ ዘይኮንካ ትጣበቕ ትስየፍን ንመስዋእቲ ቁሩብ ትኸውንን ወገንካ ክብደልን ክውፅዓን እንከለውን ከተስቅጥ ብሕልናን ሞራልን ቅቡል ከም ዘይኮነዩ ዘነጽር። ሕብረተሰብ ኣብ ዕለታዊ ህይወቱን ንጥፈታቱን ዝምራሐሉ ሕግታት ባህልታትን እምነታትን እንተዘይቀይድካ ድማ ብህዝቢ ብሓፈሻ ብመቕርብካ ኸኣ ብፍላይ ትንጸልን ትጽረፍን። እዚ ክብል እንከለኹ ሕጊ ጥሒስካ ሓውኻ ሓፍትኻ ወይ ወለድኻ ንዝቐተለ ወይ መሰሉ ንዝገሃሰ ኣብ ክንዲ ብሕጋዊ ኣገባብ ርትዒ ምድላይ ብሓይሊ ሕነ ምፍዳይ ቅቡል ከም ዘይኮነ ክዝንጋዕ ይብሉን። ሰባት ስለ ዝኾንና ብሕጊ ምቕያድ እምበር ኣብ ዘለናዮ ምዕቡል መዋእል ከም እንስሳ ዘገዳም ዝሓየለ ይምበር ዝዓይነቱ ስርዓት ክንተክል ዝከኣል ኣይኮነን። መበገሲ ጽሑፈይ ነቲ ኣብ ሕብረተሰብና ዘለዎ ልምድታትን ክብርታትን ንምዝርዛር ኣይኮነን። የግዳስ ነቲ ኣብ መዋእል ውልቀ መላኺ ስርዓት ህግደፍ ኣብ ልዕሊ ህዝብናን ልኡላውነትናን ዝፍጸም ዘሎ ብዙሕ ዘይንቡር ኩነታት ምስ ልምድታትን ክብርታትን ሕብረተሰብና ንምንጽጻር እዩ። ኣብ ዝኾነ ሕብረተሰብ ወይ ስድራ ቤት ሰብ ዝቐተለን ንብረት ወይ ጥሪት ዝዘመተን ወይ ካልእ ኣነዋሪ ተግባር ዝፈጸመ ነፍሱን ቤተሰቡን ቀሲኖም ኣይነብሩን እዮም። ዝፈሰሰ ደም ወትሩ እግሪ እግርኻ እናሰዓበዩ ድቃስ ዝኽልኣካ ቤተሰብ መዋቲ ይንዋሕ ይሕፀር ኣብ ዝጠዓሞምን ሓይሊ ዝረኸቡሉን ሕነ ከም ዝፈድዩ ፍትሒ ከም ዘይሓቱ ፍሉጥ ስለ ዝኾነ ንገባሪ ክፉእ ዓብ ዕዳን ስጋኣትን እዩ። ኣብ መዋእልት ስርዓተ ግደፍ ግን ወገንካ እናተቐስለ እናተኣስረ ብድኽነትን ሕማምን እናተሳቐየ ብስቕታ ምሕላፍ ጥራይ ዘይኮነ ምስ ቀታሊ ወጊንካ ኣንጻር ዝተወፅዐ ንጹህ ወገንካን ሕልናኻን ደው ምባል እዩ። ኣሕዋቶምን ቤተሰቦምን ብስርዓተ ግደፍ ብዘይፍርዲ ተኣሲሮም ተረሽኖምን ንብረቶም ተዘሚቶምን እንከለዉ ኣብ ክንዲ ንመሰል ንፍትሕን ንድሕነትን ወገኖም ዝጣበቑ ቀንዲ የማናይ ኢድ ስርዓተ ግደፍ ኮይኖም ሕሰም ህዝቢ ኤርትራ ዘናውሑ ክርዳድ ሕብረተሰብ ምዕዛብን ዘይልሙድ ክነሱ ከም ልሙድ ተራዒሙ። ቅድሚ ናጽነት ኤርትራ ሓደ ናይ ወፃኢ ጋዜጠኛ ተጋደልቲ ህዝባዊ ግንባር ኣብ ኩናት ውዒሎምን ብጾቶም ቀቢሮምን ድሕሪ ሒደት ሰዓታት ብተዛማዲ ኣብ ዕረፍቲ ወይ ተዛነ ብጓይላን ደርፍታትን ክዘናግዑ ምስ ተዓዘበ ንምእማኑ ተጸገመ። ሽዑ ንሓለፍቲ ተሃሃዱ ቅርብ ኢሉ ብመስዋእቲ ብጾትኩም ሓዘንን ብኽያትን ኣይመጻኩም እንድዩ ከመይ ኢልኩም ኣብ ሓፂር ግዜ ካብ መሪር ጓሂ ናብ ሓጎስ ተሰጋጊርኩም ወይ ንሞት ረሲዕኩሞ ክብል ሓተቶ። እቲ ሓላፊ ትቕብል ኣቢሉ ንተጋደልቲ ኩሉ ክጽመምን ክቕበልን ዝኽእል እምነት ኣለና፣ ውድብና ድማ ነቲ ዘይንቡር ከም ንቡር ክንቅበሎ ይምሂሩና ክብል መለሰሉ። እዛ ናይ ሰሕል ፍልስፍና ኣብ እዋና ንርድኡ ምኽንያትን ካልእ ምርጫ ስለ ዘይነበረን ሰሪሓ ክትከውንን ከም ቅብልቲ ተወሲዳ ነይራ ክትከውንን ትኽእል እያ። ብመዝሙር ምጽማምን ምእንቲ መጎጎ ትሕለፍ ኣንጭዋን ገደብ ኣልቦን ኣብ ዘይ ቦታ ኣትያ መደልደሊ ስልጣን ውሕዳት ክትከውን ግን ዓገብ እዩ። ኣብ እዋን ገድሊ ስምዒታት ዘመደይ፣ ወዲ ዓደይ፣ መታዓቢተይ፣ መማህርተይ፣ ምውናን ውልቃዊ ንብረት፣ እምነት፣ ሃይማኖት፣ ናፍቖት ስድራ፣ ፍቕሪ፣ ሓዘን፣ ሓዳርን ውላድን ዝኣመሰሉ ባህርያውያን ኣምራትን ሰብኣውነትን ድሌታት ሰባትን ቀቢርኩምን ረሲዕኩም ብዕውር ዒንቲ ብድፉን ኣእምሮ ውድብኩም ዝበለኩም ብዛዕባ ሃገርን መግዛእቲ ኢትዮጵያ ምስዓርን ሕሰቡ ተባሂልና ኣብ ሓንቲ ቁራዕ በሲልናን
ኣብ መገላበጢ ዘይብላ ቀጣን መስመር ከም እንጓዓዝም ኮይንና ኢና ተቐኒና። እተን ምስጢር ክትፈልጥ ህርድግ ኣይትበል ግቡእካ ምስ ፈጸምካ ሕተት ዝብላ ምስ ዓይንኻን ከለኻ ዘዐውራ ልብኻ ዝደፍና ኢደ እግረኻ ዝቕይዳን ዘርዕዳን ሓደገኛታት ሜላታት እዚ ናይ ሎሚ ስርዓት ህግደፍ ድሌቱ ክፍጽም ኣሻዲንዎን ዕድል ሂብዎን ጥራይ ዘይኮነ ምስ ገበታ ኣበራቱን ጭካነታቱን ኣብ ስንኩል ኣእምሮ ብዙሓት ኤርትራውያን ከም ሓላይ ህዝቢ ኤርትራን ጻድቕን ኮይኑ ክርአን ሰራውሩ ከስፋሕፍሕን ሓጊዝዎ እዩ። ሬድዮ ኤረና ስርዓት ህግደፍ ሕሉፍ ሓሊፍዎ ሓንጎል ሰብ ኣብ ክልተ መቒሉ ሓንቲ ንመተግበር እከይ ንጥፈታት ተገልግል ተኻልይቲ ድማ ነረብሓ ካልኦት ኣንጻር ገዛእ ርእስኻን ስድራ ቤትካን ጥቕሚ ህይወት ርእሰ ቅትለት ከም እትፍጽምን ኣብ ጸልማት ቅልውላውን ከም እትህውትት ይመርዘካ። ፍንጫሕ መሰንገልካ ብዓማጺ ጉጅለ ተመንጢሉ ኣብ ሲኦል እንከሎ ብረብሓ ወይ ብፍርሒ ጸማም እዝኒ ክትህቦን ምስ ደመኛኻ ክትተዓራረኽን ንቡር ኣይኮነን። ስርዓት ህግደፍ ኣብ ርእስናን ናሸነልናን ብትዕቢት ቃሕ ዝበሎን እናፈጸመን እንከሎ ንውልድ ወለዶ ዘውቅሰና በደልዮ ብልዐ ሓላፊ ሽም ተራፊ ከም ዝበሃል ስርዓት ህግደፍ ብገንዘብን ብኻልእ ሓለፋታትን ኣታሊሉ ኣንጻር ሕብረተሰብናን ህዝብናን ገበን ፈጺሙ ክብለና እንከሎን ክልተ ግዜ ከይሓሰብና ክንትግብሮን ከለናን ዘለዎ መዘዝን ኣሉታዊ ሳዕቤንን ክንሓስብ ይግባእ። ከም ዓስቢ ክልዓትናን ክቱር ስስዕናን ህግደፍ ዝመጠወልና ብደም ብስቓይን ብንብዓትን ንጹህ ኤርትራዊ ዝተጠርየ ንብረት ክህልወና ይኽእል እዩ። ደቅናን ቤተሰብናን ዝበለጸ ስራሕ ቤት ትምህርቲ መንበር ገዛ ክረኽቡ ይኽእሉ ይኾኑ እንተኾነ ገንዘብ ሓራምን መርገምን ስለ ዝኾነ ነባር ይኮነን። ስርዓት ህግደፍ ገበን ክትፍጽም እሽኽ ሳብ ዝበልካዮ ይሓቑፈካ። እምነት ምስ ጉደልካ ተቃውሞ ከተርኢ ምስ ጀመርካ ድማ ተጠቒሞ ዝድርቢ ዝኣስር ዝስልበጥ እከይ ፍጥረት እዩ። ብተግባር ከም ዝረአየ ብዙሓት ካብዞም ዕጫ ማእሰርትን ሞትን ምድስካልን ዘጋጠሞም ኣብ ሓደ እዋን ቀንዲ እሙናቱን መሳርሕቱን ዝነበሩ እዮም። እዞም ኣብዚ እዋን እዚ ዓለም ኣይትፅርኒ ዝብሉ ህዝቢ ኤርትራ ዘሳቕዩን ንብረት ዝሰርቁን ዘለውን ኢሳያስ ዝኣመነን ማይ ዝሓቆነን ሓደ ስለ ዝኾነ ሓንቲ መዓልቲ በትሪ ወይ ሓለንጊ መልካዊ ስርዓት ኢሳያስ ኣብ ዝባኖም ከም እትወድቕ ዘጠራጥር ኣይኮነን። ሽዑ ድሕሪ ማይ ኣባዓቲ ከምኡ መሰለናን ተደናጊርና ኢልካ ኣጉል ጣዕሳ ትርጉም የብሉን። ኤርትራውያን ዋላ እኳ ብጅግንነትናን ጽንዓትናን ነቲ ብዓቕሚ ሰብን ኣጽዋርን ዝተዓጻጸፈና ዝነበረ መግዛእቲ ኢትዮጵያ ንስዓሮ ነቲ መንሽሮን ዓለቕትን ህዝብና ዝኾነ ስርዓት ህግደፍ ከም መልኣኽ ስለ ዘምለኽናዮ ስለ ዝወደስናዮ ድሌቱ ክፍጽም ማዕጾ ስለ ዘርሐናሉን ጀጋኑን ተስፋ ሃገርን እናጠፍኡ ክንከላኸለሎም ዘይምኽኣልናን ብሕልና ንዘለኣለም ዘውቅሰናን ሩፍታ ዘይህበናን እዩ። ህዝቢ ኤርትራ ንፍትሒ ተቓሊሱ ፍትሒ ግን ሓሪምዎ። በገለ ኤርትራውያን ኣነ ግቦይ ገይረየ ሃገር ሕልፊ ካልኦት ኣይትብጽሐንን እያ ዝብል መንፈስ ተስፋ ምቑራጽ ክርአ ይግባአን። እታ ኤርትራ ናይ ኩልና ስለ ዝኾነት ኩልና ዋጋ ክንከፍለላ ክንደኽመላ ግዴታ ኣለና። ስደት ነባር መፍትሒ ከም ዘይኮነ ብተግባርቶም ኣብ ስደት ዘለና ተገንዚብና ኣለና። ዕላማታት ስርዓት ህግደፍ ህዝቢ ኤርትራ ክበታተን ንዘለኣለም ተመጽዋቲ ክኸውን ታሪኹ ክብለል ጥራሕ እዩ። ነዚ ሰራም ተንኰላት ህግደፍ ንምስዓርን ህላዊ ኤርትራ ንምርግጋጽን ድማ ኣብ መንጎና ነቓዕ ከይፈጠርና ብሓባር ጸኒዕካን ተጸዋዊርካን ምስራሕ እዩ። ኣብ ጉዕዞ ቃልስና ጉድለታት እንተተረኣየ ከሰንብደናን ከም ገበን ክንቈጻጸሮን የብልናን። ምኽንያቱ ንሰርሕ ስለ ዘለና ኢና ንጋገዝ ዘለና። ኣብ ስራሕን ዝኾነ ምንቅስቓስን ከም ገበንን ድኻምን ዝቝጸር ኣበራትካ ለሊኻን ኣሚንካን ከተውሕድ ምስ ዘይትፍትንን ብልጫታትካ ዓቂብካ ንቕድሚት ክትምርሽ ምስ ዘይትኽእልን ጥራሕ እዩ። ጽላል ካብ ሕቡራት መንግስታት ኣሜሪካ ሬድዮ ኤረና